ኣቕሪበ ከርእየክን። ረኣዮ ቁርተይ ቅይሕ ዝበለ ከለር ኣብ መጨረሽኡ ኣለዎ። ሓራይ እምበኣር ንፅባሒቱ ቆኒነ ሓዲረ ፈቲሐ ኣለኹ። ረኣዮ እቲ ከለሩ ፅቡቕ ሒዙ፣ ኣነ ኣይፀላእኩዎን እቲ ሪዛልቱ። ረኣዮ ኣቐዲመ እውን ኣርእየክን ስለ ዝነበርኩ ረኣዮ። ሰላም ሰላም ክቡራት ተኸታተልቲ ናይዛ ቻነለይ፣ እንኳዕ ደሓን መጻእክን። ሕጂ ከዓ ብዙሓት ዝሓተትክና ንሕቶ ጨጉርና ከመይ ጌርና ነጸልሞ እትብል ቪድዮ እየ ሒዘልክን መፅየ ዘለኹ። ብሕኛ ማለት እየ፣ ኬሚካል ዘይብሉ፣ ከመይ ጌርና ጨጉርና ብኬሚካል ዘይብሉ ጌርና ነጸልሞ እትብል ቪድዮ እየ ሒዘልክን መፅየ ዘለኹ። እዚኣ ብዙሓት ሰባት ኢኹም ሓቲትኩምኒ ኣብታ ቪድዮ ዝሰራሕክዋ፣ ናይ ጨጉሪ ከመይ ጌርና፣ ከመይ ገይረ ጨጉረይ ካብዚ ደረጃ እዚ ናብዚ ኣብፂሐዮ ትብል ቪድዮ ዘይረኣኽን ኣትለኽን ኣብዚ ሊንክ ኣብዚ ወይ ኣብዚ ክገድፈልክን እየ። ረኣያ ኢኽን ክትጠቕመክን እያ። ፅብቕቲ ቪድዮ እያ። ጨጉርኻ ከንውሑ ዝሕግዙና ነገራት ብዙሕ ጠቒሰ ኣለኹ ማለት እዩ። ኣብኣ እንታይ ኢለ ነይረ? ኬሚካል ዘይብሎም ናይ ጨጉሪ ሕብሪ ክንጥቀም ኣለና። ጨጉርና ዳመጅ ክኸውን ወይ ከዓ ማእታ ክነውሓልና ኢለ ነይረ። ስለዚ ኣብኡ ብዙሓት ሰባት ኢኽን ሓቲትክናኒ እቲ ሕብሪ ኣርእየና ከመይ እዩ እንታይ እዩ ገለ ኢልክን። ክሳብ ሕጂ እውን ብዙሓት ሰባት ኢኽን ትሓቱኒ ኣወዳት ኣዋልድ። ስለዚ ንዓኹም ከርእየኩም ኢለ ኣብ ጨጉረይ እንዳገበርክዎ ከመይ እቲ ሕኛ እንታይ ዝገብር ከርእየክን ኢለ እየ ሒዘያ መፅየ ዘለኹ እዛ ቪድዮ። ኣቕሪበ ከርእየክን ረኣዮ ቁርተይ ቅይሕ ዝበለ ከለር ኣብ መጨረሽኡ ኣለዎ። ከለር ናይ ቅድም ዝነበሮ ማለት እዩ። እንዳተወደ መፅእ ኣሎ። ፍሕሽው ስለ ዝበለ ኣነ ኣይፈተኽዎን። ከፀልሞ ደልየ ኣለኹ ማለት እዩ። ፀሊም ሕብሪ እየ ገዚአ ዘለኹ። ትርእዮ ኣለኽን ብላክ ዝብል ዘሎ ብላክ ሕኛ። ፀሊም እየ ገዚአ ዘለኹ፣ ግን ዝተፈላለየ ዓይነት እዩ ዘለዎ። ደስ ዝበለክን ዓይነት ከለር ክትገብራሉ ትኽእላ ኢኽን። ኣነ ግን ፀሊም እየ መሪፀ ዘለኹ። ዋላ ስፌት ዘለኩም ሰባት እዩ ዝጠቅም ማለት እዩ። ንኩሉ እዩ ዝጠቅም እዩ ዝብል ዘሎ። ክንሪኦ ኢና ኣብቲ ባኮ ከፊትና እንታይ ይብል ኣሎ፣ ከመይ ጌርና ኢና ንጥቀሞ ከዓ ከርእየክን እየ። እዚ ኣነ ኣምፅኤ ዘለኹ ክሬም እዩ። ፓውደር ከዓ ኣሎ። ቅድም ፓውደር ገዚአ ነይረ። ሕጂ ከዓ እዚ ክሬም ክፍትኖ ኢለ ክሬም ሒዘ መፅየ ኣለኹ ማለት እዩ። ብሓንሳብ ኮይና ክንሪኦ ኢና ማለት እዩ። እዚ ኖ ኣሞንያ ኖ ፐሮክሳይድ ዘሎ እዚኦም እዮም እቶም ኬሚካልስ ዝብለኩም ዘለኹ ንጨጉርና ዝሰባብርዎ፣ ዘበላሽዎ ማለት እዩ። ኣብ ቆርበትና ከዓ ክሳብ ናይ ካንሰር ፀገማት የምፅኡ እዮም ዝበሃሉ ማለት እዩ። ባዕልኽን ሰርች ግበርኦ፣ ፅቡቅ ጌርክን ክትፈልጦ ማለት እዩ። ስለዚ እቲ ካልእ እንጥቀመሉ ሕብሪ፣ ስለዚ እቶም ካልኦት እንጥቀመሉ ሕብሪ፣ ዝኾነ ዓይነት ሕብሪ ማለት እዩ። እዚ ኣሞንያ ወይ ከዓ እዚ ፐሮክሳይድ ዝብል ከምዚታት እዮም ዘእትውሉ። እዚ ግን ኖ ኣሞንያ ኖ ፐሮክሳይድ ዝብል ኣሎ። ንጨጉርና ዋላ ንጥዕናና ኣዝዩ ሃሳዪ እዩ ማለት እዩ። ስለዚ እዚ ግን ሕኛ ማለት እዩ፣ ብሕኛ ዝተሰርሐ እዩ። ብኸምኡ እየ ፈትየ ዘለኹ ማለት እዩ። ገለገለ ሰባት ጨጉርኽን ደይ ክሕዝ ይኽእል ኸውን። እንድሕር ዘይሒዝልክን ከዓ ካልእ ኣሎ ኢንዲጎ ዝብል ካብ ኣትክልቲ ዝተሰርሐ ምስ ሕኛ ሓዊስካ ትገብሮ ማለት እዩ። ንዑ እውን ከርእየክን እየ ኣብ ካልእ ቪድዮ ማለት እዩ። ብኡ ጌርክን እውን ከተፀልሞ ትኽእላ ኢኽን፣ ግን እዚ ፈትኖ፣ እዚ ባዕሉ ተዳልዩ ዝመፅእ ማለት እዩ። ስለዚ እዚ ኣነ ኣይፀላእኩዎን ዘለኹ ሪኤ። እቲ ሪዛልት ከዓ ከመይ ይመፅእ ጨጉረይ ከመይ ይኸውን ከዓ ክንሪኦ ኢና ማለት እዩ። ኣብዚ እቲ ናቶም ፓኬጅ ብድሕሪት ዝብል ዘሎ እንታይ ይብል ኣሎ? እዚ ካብ ኬሚካላት ነፃ ዝኾነ፣ ጨጉርና ከዓ ከም ዘማዕብሎ ማለት እዩ፣ ከም ዘፀብቆ ማለት እዩ። ሕኛ ከምዚ ኩላትና ንፈልጦ እውን ጨጉርና እንገብረሉ ኢና፣ ዋላ ኣብ ቆርበትና እንገብረሉ ኢና። ብጣዕሚ ፅቡቅ እዩ ማለት እዩ። ሕኛ ዝገብር ቀፃሊ ሰብ ጨጉሩ ብጣዕሚ ፅቡቅ ዝኸውን ሻይ ንገብር። ሓንቲ ሰብ ባ ከዓ ጨጉረይ ሕኛ ኣይተሰማማዓንን ኢላትኒ። ካብ ሰብ ናብ ሰብ ይፈላለ ይኸውን። ግን ጀነራል ግን ጨጉርና ሕኛ ብጣዕሚ እዩ ዝሰማምዖ ማለት እዩ። እስኪ ዘይሰማማዓክን እንተሎ ወይ ከዓ ፈቲንክን ዝተባታተኸ ጨጉርኽን እንድሕር ኣሎ ኣብቲ ኮመንት ፀሓፋለይ ኢኽን ነገራን እየን። ግን ብመፅናዕቲ ይኾነ ዋላ ብግብሪ ኾነ ሕኛ ንጨጉርና እዩ ዘፀብቆ ማለት እዩ። ካልእ እንታይ ይብላ ኣሎ? ፋሕሻው ዝነበረ ጨጉርና ወይ ከዓ ህይወት ዘይነበሮ ጨጉሪ እንተኮይኑ ብጣዕሚ የፀብቆ። ቦንስ ከም ዝገብር ከምዚ ሓፍሓፍ ዝብል ጨጉሪ ከም ዝኸውን ይገብሮ ብለና ኣሎ። ብዙሕ ቤነፊታት ዘለዎ ማለት እዩ። ብዙሕ ጥቕምታት እዮም ገሊፆም ዘለዉ ማለት እዩ። ስለዚ ናብታ ክስታይ ክንኣቱ ኢና፣ ናብታ ባኮ ከፍታ ከለኹ፣ እታ ባኮ ክርእየክን ኣቕሪበ ርእየክን ነይረ እየ፣ ግን ርእያ እዚኣ ኮለራ ትብል። ብዙሕ እዩ ዘሎ፣ ብዙሕ ዓይነት ሕኛታት እዩ ዘሎ። ኣነ እዚኣ ስለ ዝተጠቀምኩላ እየ። ረኺብክዮ ገለ ትብላኒ፣ ኣብ ኣማዞን ኩሉ ሻዕ ኣለክን። ሰርች ጌርክን ኣብ ኣማዞን ክትረኽቦ ትኽእላ ኢኽን። ሊንክ እውን ኣነ ክገድፈልክን ይኽእል እየ። ኣነ ዝገዛእኽዎ ግን ካብ ድኳን ሄልዝ ፕላኔት ዝብል ኣብ ናትክን እንተለክን ክፅሕፈልክን ይብላ ኣሎ። ሄልዝ ፕላኔት ዝብል ኣብ ናትክን እንድሕር ኣሎ ኣብኡ ከይድክን ክትገዝኦ ትኽእላ ኢኽን ማለት እዩ። ኣብ ካልእ ሆል ፉድ ገለ እውን ይርከብ ይኸውን እዚ ናቹራል ነገር ዝሕዙ ማለት እዩ። ኣብቲ ሄልዝ ፕላኔት ብጣዕሚ ፅቡቅ ኣሎ። ዋላ ናይ ገፅ ገለ ናቹራል ዝኾኑ ኣዝዩ ፅቡቅ ነገራት እዩ ዘለዎም። ኣስቤዝኦም ገለ ኩሉ ብጣዕሚ ፅቡቅ እዩ። ኣነ ፈትዎም እቶም ሄልዝ ፕላኔት ዝበሃሉ። ቸክ ክገብሮም ትኽእላ ኢኽን እግረ መንገዲ ማለት እዩ። ስለዚ ከመይ ጌርና ከም ንጥቀመሉ ዘርኢ ኣብዚ እኒሄሎ ማለት እዩ። እዚ ኣፕሊኬሽን ከመይ ጌርና ከም ንብል ማለት እዩ። ኣብዚኣ እኒሄሎ እቲ ከመይ ጌርና ከም ንጥቀመሉ እዘን ኣብዚኣ ዘሎ ንዓኒ ከንብበን በዚኣ መሰረት እያ ንኻ ክትጥቀም ማለት እዩ። መጀመርያ ሻምፖ ጌርና ክንሓፅቦ ኣለና ብለና። ኮንዲሽነር ጌርክን ኣይትሕፀቦ። ኮንዲሽነር ነቲ ከለር ኣይትሕዞን ይመስለኒ። ኮንዲሽነር ጌርና ኣይንሕፀቦ ኢና፣ ግን ጨጉርና ከፃሪ ኣለዎ። ምክንያቱ እዚ ትህልዎ ካልእ ህልዎ እቲ ከለር ፅቡቅ ገይሩ ሕዘና ማዕተን ብሻምፖ ጌርና ብታወል ጌርና ክነንቅፆ ማለት እዩ። ዋላ ኣብኡ ከሎ ብጥልሉ ክንገብሮ ንኽእል ኢና። ናተይ ግን ኦልሬዲ ነቒፁ እዩ ዘሎ። ኣብኡ ከሎ ክገብረሉ ወይ ከዓ ስፕሬይ ክገብረሉ እየ። ማይ እስኪ ስፕሬይ ገይረ ዋላ ክገብረሉ እየ። ብድሕሪኡ ነቲ ሕኛ ክሬም ንዕኡ ክንገብር ኢና ማለት እዩ። እታ ክሬም ትኸውን ዘላ እያ ተወሃሂዳ መፅያ ዘላ። ካልእ ፓውደር ዝበልኩኹም ባዕልኻ ሚክስ ትገብሮ፣ እዚ ግን ባዕሎም ሚክስ ገይሮም ሰዲዶም ኣለዉ ማለት እዩ። እዚኣ እታ ኣብ ውሽጢ ዝፀንሐት ማለት እዩ። ብድሕሪኡ ንሰዓት ዝኸውን ብፕላስቲክ ጌርና ከነፅንሖ ንኽእል። እንድሕር ሞር ከለር ሪች ክኾነልና ወይ ከዓ ፅቡቅ ገይሩ ክሕዘልና ተደሊና ከዓ ኣብ ጨጉርና ንነዊሕ ግዜ ክንገድፎ ንኽእል ኢና። ካልእ የብሉን፣ ወላ ሓንቲ ስለ ዘይገብረና ንነዊሕ ዋላ ከነፅንሖ ንኽእል ኢና ማለት እዩ። ፎር ሎንገር እውን ክንገድፎ ንኽእል ኢና እዩ ዝብል ዘሎ ማለት እዩ። ኢንኬስ ዝኾነ ኣለርጂ እንተለና ግን ኣቐዲምና 24 ኣዋርስ ቸክ ንግበሮ። ኣብዚ ናይ ጉንዲ እዝና ገለ ዝብል ኣሎ፣ ከምኡ ጌርክን ቸክ ክትገብሮ ትኽእላ። ምናልባሽ ኣለርጂ ክህልወክን ይኽእል ስለ ዝኾነ ኣብ ጉንዲ እዝና ከዓ ቸክ ክትገብርኦ ገለ ብላ ኣሎ። ዝኾነ ሕብሪ ከምኡ እዩ ዝብል ቸክ ክትገብርኦ ትኽእላ ኢኽን። ኣብ ናይ እዝንኽን ዝኾነ ክስታይ ከይህልወክን ኣለርጂ ከይህልወክን ማለት እዩ። ካልእ ኣብ ጨጉሪ ዓይንኻ ገለ ኣይትግበሮ ዝብል ኣሎ ማለት እዩ። ኣብ ጨጉሪ ዓይንኽን ገለ ከይትገብሮ ኣሎ። ጥራይ ንጨጉርና ኢሉ እዩ ተገይሩ ዘሎ እዚ። እምበር ኣፕላይ ክገብሮ እየ ማለት እዩ ኣብ ጨጉረይ። ኣሎ እንታይ ኣሎ ኣብቲ ባኮ? ኣብቲ ባኮ እንታይ ሰዲዶምና ኣለዉ ምስኡ ከዓ? እዚ ንምንታይ እዮም ሓሲቦም? ክሪኦ። እዚ ነቲ ጨጉርና መሸፈኒ እዩ ሓሲቦም ገይሮም ዘሎ ምስ ወዳእኹ ማለት እዩ። ከምኡ እዩ ክኸውን ዘለዎ። ረኣዮ። ጨጉርና እዮም ገይሮም ዘሎ። ካልእ ከዓ ጓንቲ ከዓ እዚኣ፣ ክልተ ጓንቲ ከዓ እዚኣ ቢሎምለይ ኣለዉ፣ ሰዲዶምለይ ኣለዉ። ሓራይ እምበኣር ክዳነይ ከይበላሾ ኣቐዲመ ኣብዚ ናይ ጓሓፍ ፌስታል ክገብረሉ እየ። ናይ ቀለም መበሊ ተለክን ከምኡ ክትገብራ ትኽእላ ኢኻ። ስለ ዘይብለይ መቐስ ገይረ ቆሪፀ ኣብ ላዕሊ ንእትየ ኣለኹ ማለት እዩ። ንጌርክን ክትገብራ ትኽእላ ኢኻ። እስኪ ማይ ጥልቂ ከብሎ እየ። ሕብሪ እውን ፅቡቅ ገይሩ ብለንድ ክገብር ማእታ። ማይ ሓፂብክን ኣብኡ ከለኹም ታወል ብሽጎማ ነገርክን ኣንቆፆ ብጥሉሉ ከሎ እንዲ ዝብል ጥልል ከም ዝገብረ እየ። ሞር ከዓ ፅቡቅ ገይሩ ከዓ ይብለለይ፣ ይዝርግሓለይ። ጫፋ ዘላ ንዓ ክኸፍታ እየ መጀመርያ። ሪኣ ኣለኻ፣ መቐስ ገይረ እታ ጫፋ ቆሪፀ ኣለኹ ማለት እዩ። ቀንዲ ኣብዚ ጫፍ እንዲ ተወስታይ ነይሩ፣ እቲ ከለሩ ክውስኸሉ እየ። ክኣኽለኒ ኢለ ከማን ኣይሓሰብኩን። ርእያ እዛ ቦት ንእሽተይ እያ፣ ግን ንኹሉ ኣኺልኒ። ብጣዕሚ እዩ እኹል። ግን ማይ እንዳተርከስክን ናብ ኩሉ ክብለልክን ማእታት ማይ እንዳተርከስክን ንምሸጥ ጌርክን ከዓ ምሽጥ እንዳበልክን ኣብ መንጎ እንዳቆረፅኩ ገይረ እቲ ቪድዮ ከይነውሕ ማእታን ኢለ ንምሸጥ ገይረ እንዳ ገይረ ናብ ኩሎም እንዲያ ገይረ ብፂሐለን ማለት እዩ። እንዲያ ገይረ መምሸጢ ገይረ እናመሸጥ በብቁሩብ ሽዑ ሕጂ ከዓ ንኩሉ ፈቲሐ ከዓ ንብሙሉእ ተረፍ ስለ ዝነበረኒ ይገብሮ ኣለኹ ማለት እዩ። ከምዚኣ ገይረ እታ ጎማ ሰደድለይ ብደሪ ጠቐሊለ ኣሎ። ሕጂ ከምዚኣ ኢለ ስራሐይ ክሰርሕ እየ ማለት እዩ። እቲ ፓኬጅ ንሰዓት ወይ ከዓ ካብኡ ንላዕሊ ሕኛ ስለ ዝኾነ ሳብ ደስ ዝበለና ግዜ ከነፅንሖ ንኽእል ኢና ማለት እዩ፣ ከይተሰከፍና። ስራሐይ ምስ ወዳእኹ ተሓፂበ ከርእየክን እቲ ሪዛልት ከመይ ከም ዝኸውን። ሓራይ እምበኣር ንፅባሒቱ ቆኒነ ሓዲረ ፈቲሐ ኣለኹ። ረእዮ እቲ ከለሩ ፅቡቕ ሒዙ። ኣነ ኣይፀላእኩዎን እቲ ሪዛልቱ። ረእዮ ኣቐዲመ እውን ኣርእየክን ስለ ዝነበርኩ። ረእዮ ምኽማን ናቹራል ደስ ይብለካ። እንታይ ትብላ ንስኽን ከኣ እስኪ ረእዮ፣ ፈትኖ ኢኽን። ኣነ ደስ ኢሉኒ። ቴንክ ዩ ስለ ዝተከታተላኒ ኸዓ።